ሰላም፣ እንኳዕ ደሓን መጻኹም ናብ ሰማይ ደረትና። ሎማዓንቲ ኢሜይል ከመይ ጌርካ ከም ትሰድድ ኢና ክንርኢ። ኢሜይል ማለት ወይ ኤሌክትሮኒክ ሜይል ልክዕ ከምዚ ቀደም ደብዳቤ ብቡስጣ ፖስት ኦፊስ ጌርና ንሰዶ ነበርና። ሕጂ ኸኣ መልእኽትና ብኢንተርነት ወይ ኮምፒውተር ኔትወርክስ ጌርና ክንሰዶ ከለና ማለት እዩ። ስለዚ ዝተፈላለየ ዓይነት ኢሜይል መስደዲ ኣገባባት ኣሎ። ንኣብነት ኣነ ኣብ ጂሜይል ኣለኹ። ብጂሜይል ኮንካ ትሰድድ ትኽእል ኢኻ። ካብ ያሁ ወይ ካብ ካልእ ዝተፈላለየ ኮንካ ኸኣ ክትሰድድ ትኽእል ኢኻ ማለት እዩ። እቲ ኣገባብ ግን ኣብ ኩሉ ሕደ እዩ። ስለዚ ብሓጻር ክንገብራ ኢና። ኮምፖዝ ንደልያ መጀመርታ። ኮምፖዝ ኣብ ኩለን ኮምፖዝ እያ ዘላ ማለት እዩ። ንዓኣ ክሊክ ገይረያ ኣለኹ ሓንሳብ። ሽዑ ሓዳሽ ዊንዶው ወይ መስኮት ትመጸኒ ማለት እዩ። ኣብዚ ናብ ኣብ ዝብል ዘሎ ኣድራሻ ናይቲ ሰብ ኢሜይሉ ህበኒ እሞ ቀዲሙ ፈሊጠዮ ጸኒሐ ኣብዚ ከእትዎ እኽእል። ኣብነት ኣብዚ ሰማይ ዩ ደረተይ ሰማይ የእትዋ ኣብ ጂሜይል እያ። ስለዚ ናብዚኣ ኣድራሻ እዚኣ ክሰዶ እየ ማለት እዩ። ኣብዚ ዝኾነ ስፐሊንግ ጌጋ ተጌርና ብትኽክል ኣይትበጽሕን እያ። ቀንዲ ክዛረበለን ሕጂ ደልየ ዘለኹ ኣብዚ እንታይ እዩ? እቲ ሳብጀክትን እዚ ቀንዲ መልእኽቲ ነቐምጠሉ ቦታን። ሳብጀክት እንታይ ማለት እዩ? ብዛዕባ ምንታይ ኢኻ ትዛረብ ዘለኻ? ጉዳይካ እንታይ እዩ? ንኣብነት ናብ ሓውኻ ትሰድድ ተለኻ ሰላምታ ጥራይ ክትብሎ ተሊኻ ሰላምታ ጥራይ ትጽሕፈሉ እሞ ሽዑ እቲ ዘድሊ ሰላም ንበሎ ሮቤል ተልናዮ፣ ሮቤል ሓወይ፣ ከመይ ኣለኻ እንዳበልና ሽዑ እቲ ጽሕፈትና ኣብዚ ንመልኦ ማለት እዩ። ሓድሽ መስመር እናገበርና ኩሉ እቲ ዘድልየና ኣብዚ ንመልእ ማለት እዩ። ድሕራ መወዳእታ ምስ ሰላምታ ሓውኻ ንበሎ፣ ዝኾነ ሽም ነእትወሉ ማለት እዩ። ስለዚ እዚ ኣካላት ናይቲ ደብዳቤ ቀንዲ መልእኽትና ነሕልፈሉ እዩ። እታ ጽሒፈያ ዘለኹ ሳብጀክት ትብል ዘላ ግን እታ ሰላምታ እያ ማለት እዩ። ሰላምታ እንታይ እዩ? በቃ እታ ርእስ፣ ሕጂ እዛ ኢሜይል ዝጽሕፈልካ ዘለኹ ሲ፣ እዛ መልእኽተይ ሲ ብዛዕባ ሰላምታ ጥራይ እያ። ካልእ ጉዳያት የብላን። ናይ ገዛና፣ ናይ ዝተፈላለዩ ካልእ ነገራት ኣይተዕልልን እያ ማለት እዩ። ስለዚ ነዚኣ እንተ ኣለያ እታ ሰላምታ፣ ካልእ ጉዳይካ እንተኾይኑ ኸዓ እታ ጉዳይካ፣ እዛ ሳብጀክት ማለት እታ ርእስቲ ናይ ጉዳይካ ማለት እዩ። ንኣብነት ብዛዕባ ናብ ኣከራይኻ ትጽሕፍ ተለኻ ወይ ድራይቪንግ ላይሰንስ ናትካ ተሐድስ እንተለኻ፣ ንኣብነት ሪኒዊንግ ማይ ድራይቪንግ ላይሰንስ ኢልካ እታ ርእስቲ ናብቲ ሰብ ትምልከቶ ትሰዳ ትኽእል ኢኻ ማለት እዩ። ሕጂ እታ ጉዳይና ትሪእዋ ኣለኹም ብጣዕሚ ብጣዕሚ ሓጻር እያ። እቲ ቀንዲ መልእኽትና ግን ኣብዚ እዩ ዝመልእ ማለት እዩ። እዚ ከከም ብዝሒ ጉዳይካ ሓንቲ መስመር ክትከውን ትኽእል፣ 10 ገጽ ክኸውን ይኽእል፣ ሓንቲ ገጽ ክትከውን ትኽእል፣ ክፈላለ ይኽእል እዩ። እዚኣ ሳብጀክት ግና ብጣዕሚ ብጣዕሚ ሓጻር ክትከውን ኣለዋ። ምስ ጉዳይካ ኸዓ ብጣዕሚ ዝተሓሓዝ ማለት እዩ። ንኣብነት ገላጺት ክትከውን ኣለዋ፣ ሓጻር ክትከውን ኣለዋ፣ ሕቶ ገለ ክንገብር የብልናን። ንኣብነት ኣብዚኣ ዝኾነ እንተ ነገር ብዛዕባ ሰላምታ እንተኢልናዮ ብዛዕባ ጥዕንኡ ብዙሕ ክንሓቶ ንኽእል ኢና። ግን ሓንቲ ሕቶ ተሓቲትካዮ ኣብዚ ካልእ ነገር ክትሓትት እቲ ጉዳይ ኣብኣ ትውዳእ ኣላ ማለት እዩ። ስለዚ እዚ ዋላ ቀንዲ ኣካላት ናይቲ ቦዲ ናይቲ መልእኽቲ ብዙሕ ገጽ ክኸውን ይኽእል ወይ ከዓ ሓንቲ ገጽ ወይ ሓንቲ ፓራግራፍ ክትከውን ስለ ትኽእል ሳብጀክትና ብጣዕሚ ሓጺር ክንገብሮ ኣለና። ብጣዕሚ ዝምከር እንታይ እዩ? ልዕሊ 50 ፊደላት ከተብዝሕ የብልካን። ንኣብነት ሰላምታ እንተገይረ ክንደይ ፊደል ኣለዋ ማለት እዩ? እዚአን ኣለዋ ማለት እዩ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ። ስፔስ ተገይረ ከማን ሕሰብ እዩ፣ ሸሞንተ። ስለዚ ኩለን እዚአን ኣብዚ ዘለዋ ልዕሊ 50 ፊደላት ኣይሕሰብን እዩ። እሞ ብምሉእ ኣብ ዝተጻሓፍክዎ ከ እንታይ ኣለዎ እንተ ደኣ ኢልና፣ ኣብዚ ሳብጀክት እቲ መልእኽተይ ኣብኣ ወዲኤ፣ ኣብዚኣ ወላ ሓንቲ ከይገበርኩ እንተ ደኣ ወይ ንእሽተይ የቐንየለይ ኢለ እንተ ደኣ ሰዲደ ንኣብነት፣ እቲ ዝተፈላለየ ኮምፒውተራት ልዕሊ 255 ቃላት ምስ በዝሐ ክቖርጾ ክእል እዩ ባዕሉ። ስለዚ መልእኽትኻ ፍርቁ ክበጽሕ ይኽእል ማለት እዩ። ስለዚ ዝበለጸ እንታይ እዩ? ኣብዚኣ ሓጻር ልዕሊ 50 ዘይበዝሓ ፊደላት ነእቱ፣ ኣብዚ ኸኣ ከባቢ ዝኾነ ሓንቲ ፔጅ ወይ 10 ፔጅ ክንበጽሕ ንኽእል ኢና። ኣብዚ ዝኽልክለና የለን፣ ከምቲ ብዝሒ ትሕዝቶ ወይ መልእኽትና ማለት እዩ። ኣድላይ እንተኾይኑ ከማን ኣብዚ ኣታች ክንገብር ንኽእል፣ ዝያዳ ፋይላት ወይ ከዓ ዝያዳ ስእልታት መግለጺ ነቲ ጉዳይ ዝኸውን ማለት እዩ። ወይ ረሲት እንተለካ ወይ ገለ ኣብኡታት ክትገብር ትኽእል ማለት እዩ። ስለዚ ኢሜይል ከምዚኣ ጌርና ኢና ንጽሕፋ። ሰላምታ፣ ሃይ ሮቤል፣ ከመይ ኣለኻ? እዚ ነዋሕ ክትከውን ትኽእል እያ እዚኣ ኢልናያ። ስለዚ ሓደ መስመር፣ ክልተ፣ ሰለስተ፣ ኣርባዕተ፣ እንደገና ሓደ፣ ክልተ፣ ካልኣይ ፓራግራፍ ኣብ መወዳእታ ምስ ወዳእና ምስ ሰላምታ ኢልና ንዓጽዎ። ወይ ዝኾነ ክስታይ እንተለና መልስኻ ጽበ ገለ፣ ሽዑ ካብ ሓውኻ ገለ ኢልና ንውድኦ ማለት እዩ። ድሕሪ ምስ ወዳእና ኣብዚኣ ሰንድ ትብል ክሊክ ንገብራ፣ ትኸይድ ማለት እዩ። ኣብዚኣ ታሕቲ ሕጂ ብጸጋሚ ወገን እንታይ ትረኣየና ኣላ? እታ ሜሴጅ ሰንድ ኮይና ኣላ ትብል ኣላ ማለት እዩ። ስለዚ እዚኣ እያ እታ ከመይ ጌርካ ኢሜይል ትሰድድ ማለት እዩ። ንምጥቕላል ኣብ ኮምፖዝ ሃርም፣ ኣብ ቱ ይጽሕፍ ናብ መን ምዃኑ፣ ሳብጀክት የእቱ፣ 50 ፊደላት ዘይበዝሕ፣ ሓጸርቲ ገለጽቲ፣ ኣብዚ ኸኣ መልእኽተይ ብምሉእ የሕልፎ፣ ሰንድ ብላ ማለት እዩ። የቐንየለይ። ዝኾነ ከምዚ ዓይነት ነገራት ትፈልጥዎ ትደልዩ ተሎ ኮመንት ወይ ኢሜይል ግበሩለይ ማለት እዩ። ቻው ቻው።